ሰላም ንዓኻትኩም ይኹን፣ እግዚኣብሔር ተመስገን ይኹን። ኣብ ናይ 40 መዓል ፆም ፀሎትን ሎሚ ምሸት ንሪኦ መበል 10 ይክፋል። ምፅም ወይ ድማ ብፆም ኣብ ቅድሚ ኣምላኽ ምርኣይ ሚስጢር መነቓቓሕ እዩ ድብል ክንርኢ ኢና። ምናልባት መበገሲና ትንቢት ዮኤል ካልኣይ ምዕራፍ ካብ ፍቕዲ 12 ጀሚረኹም ቦ ኢኹም ዝብል እግዚኣብሔር እምበኣርሲ ሕጂ እውን ብፆምን ብብኽያትን ብቕዝማን ብምሉእ ልብኹም ናባይ ተመለሱ፣ ክዳውንትኹም ዘይኮነ ልብኹም ቅደዱ ይብል ኣሎ። ፍቕዲ 12 13 ትንቢት ዮኤል ካልኣይ ምዕራፍ እዩ ዘንብብ ዘለኹ። እዚ ምስ ገበርኩም ኢሉ እግዚኣብሔር ፍቕዲ 28 ረአዩ። ትንቢት ዮኤል 2 28 ብድሕርዚ መንፈሰይ ናብ ልዕሊ ኩሉ ሰብ ክኩዕ እየ፣ ኣወዳትኩምን ኣዋልኩምን ክንበዩ፣ ኣረገውትኩም ሕልሚ ክሓልሙ፣ ኣግባስኩም ረኣይ ክርእዮም፣ በተን መዓልትያት ተኣትየን ኣሰብኡትን ኣንስትን ባሮተይ ኮ መንፈሰይ ክኩዕ እየ። ኣስተውዕልኩም ኣብዚ ቃል እዚ እግዚኣብሔር እንታይ ኢሉ ብዮኤል ገይሩ ብቕዙማ ተመለሱ ፁሙን ጸልዩን። ድሕርዚ ኢሉ እግዚኣብሔር ኣነ መንፈሰይ ከፈስስ እየ፣ ኣግባስኩም ረኣይ ክርእዩ፣ ኣረገውትኩም ክሓልሙ እዮም፣ ኣብ ኣወዳተይን ኣብ ኣዋልደይን መንፈሰይ ከፍሴ ክንበዩን ረኣይ ክርእዮም ኢሉ። ክንፅሊ ኮለና ኣብ ቅድሚ እግዚኣብሔር ክንፀውም ኮለና ክንፀሊ ኮለና ኣብ ህይወትና ዝኸውን ነገር ምንቕቓሕ ይመፅእ። ምንቕቓሕ እግዚኣብሔር ዓመት ክንዲዚ ወርሒ ክንዲዚ ዕለት ክንዲ ሰሪዑ ደምፆ ዘይኮነስ መዓልታዊ ብመጠን ምድላውና ደኽሰት ነገር እዩ፣ ወይ ድማ ኣብ ሓደሽ ኪዳን ምንቕቓሕ ባዕልና እንገብሮ ነገር እዩ። ካልኣይ ጢሞቴዎስ 1:6 ከምዚ ኢሉ ባዕልና ንገብሮ ክብል ከለኹ ኣታ ጢሞቴዎስ ብምንባር ኢድ ሽማግለታት ኣባኻ ትውሃበካ ውበት ኣምላክ ክትሕድሶ ከተላዓዕሎ ከተቃፃፅሎ ከተጓሃሃሮ ከተነቓቕሖ እደሊ ይጸልየልካ ኣለኹ ኢሉ እምዕደካ ኸ ኣለኹ ኢሉ። ስለዚ ባዕልና ዓይና ነቓቕሕ መዓስ ክንፀውም ከለና ክንፀሊ ከለና ግላዊ ምንቕቓሕ ንምፅእ። እዚ ትንቢት እዚ መዓስ ተፈፂሙ ተላ ኢልና ግብረ ሃዋርያት ቀዳማይ ምዕራፍ ፍቕዲ 5 ጎይታ የሱስ ከምዚ ኢልዎም ሓይሊ ከይተቐበልኩም ካብ ኢየሩሳሌም ከይትወፁ ኢሉ ተዛሪቡ ንኣርባዓ መዓልቲ ድሕሪ ትንሳኤ ኣስምሃሮም ኣብ ግብረ ሃዋርያት 1:5 ግብረ ሃዋርያት 1:8 ኹም ኢልዎም ነዚ ተርእናዮ ግብረ ሃዋርያት 2 ካብ 1 ስጋ 4 ካብ ላዕሊ ሓዊ ኣብ ልዕሊ ነሶኮ ወደቐ ኩሎም ብቋንቋታት ተዛረቡ። እዚ ማዓዝ ኩሉ ምንቕቓሕ ኣብ ኢየሩሳሌም መዓስ መፅኡ ትዳ ኢልና ክፀሙ ምጀመሩ ፀሙ ኢልዎም እዩ። ግብረ ሃዋርያት 2:16 ሃዋርያ ጴጥሮስ ሰኺሮም መሲሎም ሰባት ምስ ተኣከቡ እዚ መፂ ደሎም ምንቕቓሕ እዚ መፂ ደሎም መንፈስ ባዕልና ዘይኮነስ ዩኤል ምስ ፆምክምን ምስ ፀለኹኹምን መንፈሰይ ከፍስ ኢሉ እግዚኣብሔር ተዛሪብዎ ነይሩ ምድሕሪ ፆም ዝመፀ ነገር ኢልዎም እግዚኣብሔር ይመስገን። ሎም ምሸት ብግሊ ብማሕበር ብገዛ ብኣገልግሎት ብሓደ ጉጅለ ብሓደ ኣኼባ ብሓደ ጥርንፎ ኣገልግሎት ምንቕቓሕ ተደሊና ንፁም ንፀሊ ንፁም ኣብ ሃገር ኣብ ከተማ ኣብ ግሊ ምንቕቓሕ ክኸውን እዩ በኢየሱስ ስም። ምንቕቓሕ ድብል ቃል ካብ ምንቃሕ ድብል ቃል ይወፂ እሞ ሎም ምሸት ብፆም ምንቃሕ ይኹነልኩም፣ ብግሊ ምንቃሕ ይኹነልኩም፣ ብሃገር ምንቃሕ ይኹነልኩም፣ ናብ ኣደባባይ ዝወፅእ ምንቕሕ ካ ይምፃእኩም በኢየሱስ ስም ንፀሊ ነም ኦፍ ጂሰስ ዩ ኣር ሶ ብለስ። ሰላም ንዓኻትኩም ቅዱሳን። ብሃዋርያ ነሽም ኢትዮጵያ ዝተጻሕፈት 23 ሓቅታት ንዕውት ፆምን ጸሎትን እትብል መፅሓፍ ኣብ ቀረባ እዋን ክዝርጋሕ ምዃና ንሕብር። ነታ መፅሓፍ ንምርካብ ኣብ bookfromkebron@gmail.com ወይ ድማ ኣብ ስክሪን ብተፃሒፉ ዘሎ ቴሌፎናት ክትጥቀሙ ትኽእሉ። ንስኻትኩም ብሩኻት ኢኹም።